ንሰበይቲ ክንዲ ማህረምቲ ሰበይቲ ዝነበረስ፣ ንሰብኣይ ክንዲ ማህረምቲ ሰብኣይ ቀይርካ። ናይቲ ዝበደለቶ በደል ክትቅጻዕ ኣለዋ። ጓል ኣንስተይቲ ተደፊኣ ናብኣ ክወጽእ ነብሰይ ከማን ኣይገብረለይን እየ። ውይ፣ ሃማደ ኣርኣያ። ኣነ እውን ዘይተወደአ ሰብኣይ ገዲፈ ኣይወጽእን። ንስኹም ክንዲ ኣብነት ናይ ሓዳር ትኾኑስ ሰብ እንዳተዓዘበኩም ክትጨቃጨቁ። ኣባሳንጆ። يا عمي يا ረሃጽና ኣይትኽልኣና፣ حقنا ادينا بس። معلش، معلش، معلش። መግቢ ትበልዕ ዶ? እበልዕ እወ። ካብ ዓይነት ስጋ በዓል ደርሆ፣ በዓል በጊዕ ሃብኒ። ዓጋዜን፣ ጎብየ። እሱ ድማ ከጸልልኒ እዩ ዝደሊ። ስለዚ ዘይትበልዖ መግብስ የብልካን ማለት እዩ። ምህላው ደኣ ኣለኒ እኮ ምልእተ ጓለይ። ኢድ ኣለኒ ዋላ እግሪ ኣለኒ። ኣነ ከምቲ ዘይፈትዋ። ዝግደፍ የብሉ፣ ዝገፋገፍ የብሉ። በቃ ኣነ ካብ ህይወታ ክወጸላ እየ። ካብ ህይወተይ ትውጻለይ በላታ። ብሰንኪ ናትኩም ዘይምስምማዕ እኮ እየ ከምዚ ኢለ ሳጽየ ዘለኹ። ሱስ ቁጽሪ ሓደ ኢኺ። ኣነ ዝበልኩ ዋላ ትፍጋኣና ኣይሕዘላን እየ ኢለ እምበር ትፋጋእ ኣይበልኩን። በል ሕጂ ንዓሞ ክፈግኣካ፣ ትስመመኒ ኢኻ። ዋ! ኣነስ ክስራሕ እንዴ?